እኔ ከሚገርመኝ ነገር አገፈታካ ዳማራ ከሚገርመኝ ነገር ትላንትና ጁንታ ሲያስተዳድረን ነበር። ዛሬ ኢልሞሮሞቲ ሲኒ ማል በልስኒ ሲኒ ዩኒቨርሲቲ ነን። እናንተን አላስተማርንም እንዴ? ደብተር አልገዛንም እንዴ? እስክሪብቶ አልገዛንም እንዴ? ምሳ አብረን አልበላንም እንዴ? ዛሬ እናንተ ጋር ኮራን ስንል ጨለማ ሆነብን። ከቦታው ከጠፋ ይጥፋ አንቆጣ። ልክ የኢትዮጵያና የኤርትራ ሕዝብ ተሰዳድቦ ተዋክቶ ተጋሎ መጨረሻ እንዳፈር ነው ሁላችንም ከመሆን በስተቀረ አማራና ትግራይ ለዘላለም መለየት አይቻልም። በስሜት ሊጋጩ ይችላሉ፣ በስሜት ሊሰዳደቡ ይችላሉ። ለዘላለም ግን መለየት አይቻልም በብዙ ምክንያት። አነ ፊልድ ማርሻል ብርሃኑ ጁላ አውዘሪ ዘለው መሓዝቱን ንህዝቢ ትግራይ ዝፈልጥዎ እዮም ብቕንዕኑ ኣነ ፈጢርዎም ክብል ይኽእል እየ ነቲ ዝፈጠሮ ነቲ ዘዕበዮም ህዝቢ ነቲ ናብ ደረጃ ዘውፅሖም ህዝቢ ካብ ኣዲኦምን ኣቦኦምን ዝወለድዎ ንላዕሊ ህይወቶም ወልዒሉ ኣድሒኑ ኣብዚ ሕዚ በፂሖምዎ ዘለዉ ደረጃ ክበፅሑ ናይ ትግራይ ኣስተዋፅኦ ኣብ ዝኾነ ግዜ ዝኾነ ሕሊናን ልቦናን ዘለዎ ሰብ ክርስዕ ዘይብሉ ንፊልድ ማርሻል እውን ዋላ ትማሊ ተተጋገዩ ህዝቡ እውን ዳግማይ ክጋገዩ ነዚ ህዝቢ እዚ ክጭክንሉ ተመሊሶም ቦትሮም ክዕርፍሉ ክሓስቡ ዝግባእ ይመስለና ክፈራርሕዎ ዝግባእ ይመስለና እሞ ዝሓለፈስ ክደግሞ የብለይን ክብሉ ክድምድሙ እዩ ዘለዎ ይመስለኒ ኣብ ልዕሊ ህዝቢ ትግራይ ዝሓለፈ ክደግም የብለይን እንኳን ንሱ ክደግሞ ንሱ ምግባረይ ናይ ሕሊና ፀፀት ክስምዖም እዩ ዝግባእ ይመስለኒ ትዝወለዶም ህዝቢ ትዝሓውሕዎም ህዝቢ ትናብዚ ደረጃ እዚ ክበፅሑ ዝገበሮም ህዝቢ ኣብ ዝሓለፈ ተጋጊዮም ምስ ሕዝቡን ጌጋ ክደግሙ ክፍክርሉ ትኽክለ ይመስለኒ ኣነ ንባዕሎም ክፅፀቱ ቀስ ምስ ሕሊንኦም ክማጎቱ ምስ ሕሊንኦም ተማጎይቶም ናብቲ ትክክለኛ መደምደምታ በፂሖም ዘበሃላ እዚ ይቅርታ ክብሉ እየ ተስፋ ዝገብር እንኳን ክወቅዑና ተመሊሶም